ኣብ ከክልተ ዓመት ዝቃናዕ ሃገራዊ ፈስቲቫል መንእሰያት ኣብ ሳልሳይ ሰሙን ናይ ዝመጽእ ወርሒ ሓምለ ኣብ ሳዋ ክካየድ እዩ። ነዚ ሻድሻይ ሃገራዊ ፌስቲቫል መንእሰያት ብድምቀት ንምክያዱ ድማ ልዑል ምድላዋት ክግበር ጸኒሑ ኣሎ። ብርሃነ ዓንደ መስቀል ዘዳለዎ ጸብጻብ ይስዕብ። ክብርታትና መርሓና ብዝብል ቴማ ካብ 18 ክሳብ 20 ሓምለ ኣብ ሳዋ ንዝቃናዕ ሻድሻይ ሃገራዊ ፌስቲቫል መንእሰያት ኤርትራ ኣብ ውሽጢ ሃገርን ወጻኢን ክካየድ ዝጸንሐ ምድላዋት ኣብ ደረጃ ምዝዛም ከም ዝበጽሐ ኣቦ ወንበር ኣወሃሃዲት ኮሚቴ ናይቲ ፌስቲቫል መንእሰይ ኣዛዚ በረኸተኣብ ገሊጹ። ምስ ኤሪና ኣብ ዘካየዶ ቃለ መሕትት መንእሰይ ኣዛዚ፣ ነዚ ካብ ግዜ ናብ ግዜ ሰሓብነቱ፣ ስፍሓቱን ቁጽሪ ተሳታፍነቱን እናበረኸ ዝኸይድ ዘሎ ኣብ ነፍሲ ወከፍ ክልተ ዓመት ዝካየድ ንግደትን ምትእኽኻብን መንእሰያት ንምድማቕን ብጽፈት ንኽቃናዕን ብተሳታፍነት ኩሎም መሻርኽትን ህዝብን እቲ መሰረታዊ ነገራት ተጻፊፉ ከም ዘሎ ኣብሪሁ። እቲ ዘድሊ ምድላዋት ይግበር ኣሎ። ኣብ መመገቢ ቦታታትን ኣብ ዓይነት ምግብናን ኣብ መደቀሲ፣ ኣብ ዓይኒ ምድርታት ኣብዚ ዘተኮረ እቲ ምድላዋት ይካየድ ኣሎ። ጽገናታት ይካየድ ኣሎ። ናይ ጽርግያታት ይኹን ካልእ ትሕተ ቅርጺ ኩሉ ንምውዳዱ ይስርሓሉ ኣሎ ማለት እዩ። ናይ ማይ፣ ናይ መብራህቲ ኣገልግሎታት ሙሉእ ንክኸውን እውን ይስርሓሉ ኣሎ። ጸገም ከጋጥም እዩ ዝብል ትጽቢት የብልናን በቲ ንገብሮ ዘለና ምድላዋት። ኣብቲ ዝካየድ ፌስቲቫል ብዘይካቶም ኣብ ምምራቕ መበል 27 ዙርያ ሃገራዊ ኣገልግሎት ዝሳተፉ ወለዲ፣ ኣብ ወጻኢ ንዝቕመጡ ኤርትራውያን መንእሰያት ዝውክሉ ልዕሊ 3000 መንእሰያት፣ ካብ ውሽጢ ሃገር ድማ ኣስታት 4500 መንእሰያት፣ ከምኡ እውን ዝተፈላለዩ ዕዱማት ክሳተፉ ምዃኖም ድማ ኣብሪሁ። ሻድሻይ ሃገራዊ ፌስቲቫል መንእሰያት ሃገራዊ ክብርታትና ንምዕቃብን ንምምዕባልን ነሰላስሎ ዘለና ስራሕ ገስጋሱን ሕጽረታቱን ዝግምገመሉ፣ ብዙሕነት ዝሰረቱ ሃገራዊ ስኒትናን ፍቕርን ታሪኽን ኣነባብራን ስሙር ጻዕርን ሓበራዊ ራእይን ዝጎልሓሉ መኣዲ ሃገራውነት ምዃኑ ዝጠቐሰ መንእሰይ ኣዛዚ፣ ብቐንዱ መንእሰያት ንዝለዓለ ብቕዓትን ንቕሓትን ውዳቤኦምን ዕጥቆምን ንምሕያል ቃሎም ዘሐድሱላ ኣገዳሲ መድረኽ እዩ ኢሉ። ፈስቲቫል ከኣ ንተዋሳእነት ናይ መንእሰያት ኣብ ኩሉ ሃገራዊ ጉዳያት ንምትብባዕ፣ ንምዕባይን ዓቕምን መሃዝነትን ዝንባለን ሞያን ናይ መንእሰያት ንምብርባር፣ ንቕሓትን ሃገራውነትን ናይ መንእሰያት ንምብራኽ ዕላማ ገይሩ ዝካየድ እዩ። ሳዋ ካብቲ ካልእ ቦታታት ዝተመርጸ እዩ። ልዕሊ ኩሉ ከኣ እቲ ምትእስሳሩ ምስ መንእሰያት፣ ምትእስሳሩ ምስ ህይወት ናይ መንእሰያት ዝለዓለ ስለ ዝኾነ፣ ካብ 2004 ኣትሒዙ እቲ ፈስቲቫል ኣብ ሳዋ ክካየድ ጸኒሑ። ኣብቲ ፌስቲቫል ንመንእሰያት ዘሳትፉን ዓቕሞምን ክእለቶምን ዝፍትሹን ዘዕምቑን ንጥፈታትን መደባትን ተሰሪዖም ከም ዘለዉ ብምሕባር ድማ፣ ካብ ውሽጥን ወጻእን ዝመጹ መንእሰያት ዝሳተፍዎ ባህላዊ፣ ስነ ጥበባዊ፣ ስፖርታውን ትምህርታውን ውድድራት እውን ከእንግድ ምዃኑ ኣብሪሁ። ኣካዳሚያዊ ትምህርቶም ብብቕዓት ንዝዛዘሙ ኤርትራውያን መንእሰያት ዝወሃብ ሽልማት ሳዋን ኣብ ዝተፈላለየ መደባት ዝለዓለ ኣበርክቶ ንዝገበሩ ኣብነታውያን መንእሰያት ዝዕደል ሽልማት ሶይራን ኣካል ናይቲ መደባት ምዃኑ ብምጥቃስ ድማ፣ ዞባታት፣ ያታውን ዘመናውን ባህልታት፣ መነባብሮ፣ ያታዊ ኣልባሳት፣ ናይ መድረኽ ድራማን ካልእን ዝሓቖፈ መደባት ከቕርባ እየን። ብዘይካዚ፣ ዛንታታት ውዕሎ ዋርሳይ ዝትረኸሉ መድረኽ፣ ኩርናዕ ሰማእታት፣ መደባት ሓባራዊ ዘተ፣ ሰሚናራትን ሓባራዊ ዘተን ክቐርቡ ተወጢኖም ካብ ዘለዉ መደባት ከም ዝኾኑ ኣነጺሩ። ሃገራዊ ፌስቲቫል መንእሰያት ብምውሃድ ሃገራዊ ማሕበር መንእሰያትን ተምሃሮን ኤርትራን ማእከል ስልጠናን ትምህርትን ሳዋን ኣብ ከክልተ ዓመት ዝካየድ ሃገራዊ መደብ እዩ።